سلام كم يتوعدوا كبرات تحت التلفون أو إير تي في نلوميسون صرت تحساس قطر استدلوا زينا مسانا دو حيزنا لكم قريبنا لنا نمكتت لكم بخبر زعدم بيتروس منكسي بقندنا تاتو كنفلم وفر كتابة نفين روبيل أنا بزواجش بركة بعوة تزازيمو سوا برهمة تمهارته حسباي تعبيت مخنا ولد قليتهم أقرأ محبر عين سوران إيرترا من نوابر أبالات النموحاسي سرح كم زل قليتهم عمتاو على مرحة ودوب متحوار هاقرات وشمات أب كتمار رياض سعودية تقانيعون بريزيدنت ماكرون نزكاية زلو هزباو تقاومتات مهداس قمتكم زوصد تحبيرو أب أمريكا استخصته بلا ورشي كبيد محبرا وصقامات أسعيون وفرق تابت بفيروس محلالفون نفيون روبيلان كومون معدل فيتامين إن بدرجة هاجر كابي عسران حدن كسب سالس حدر بكل 385 قوامتن 385 جزياوين النقطات كابي تشعت كسب 15 عامت نزعد ميم هتصاناتن قالعن كوهاب كنيو زي وفرزي أبي زواجاش بركة بعوض كم تزازم تحبير له زرزرو وكيل إيرينا أكان مبرهاتو مملكة أبد دالي والله أرسيم اسمرهم أب عصرت شنو زوباتات قاش بركة بلعل وهدة بنت كالات منقسن كسلاسل زغنية وفر كتابة نفيان روبيلان معدل فيتامين إن بعود تزازيمهم أو هاد نايت مدب عطو برهانا عبرهاني إيرينا عبزها بحبريتا عبتو زوبا عصت 400 شحطانات كختبو كمون للعلمية 30 شحطانات فيتامين إيه كعدل مدب كم زنبرة زاقي تأكيبو بزول حبريتا دما لعل 370 شحطانات كم التختبون لعلمية 20 شحطانات فيتامين إيه كم التعدلون قليتهم وهدة تفلالي أكلات نقحت هزبن نتمدب عوت كاب زقبرو كندرو قحيتات ينيرو زبالة عطو برهانة من محجارات نزار عيوت صفوفنا يوداب السرحان كإلاتات نزاكايد وأخل قوسقواساتن كمون عبالات مينسترت مهرتن ولنتاوين وكلت عنا عدتاتن أب 380 شو منتنقان تتوديبهم نزا السلاسل وأدمعي نتفتات موقيسوم حجي حدا خافتو وتنزنبر هزبنا أفلوتو كبن مبال نفسه كف من محدار زدل قوسقواس كتقبر كم زرلوا أبتي وتنقتيات لمعد نسوق راح هنا يكون أبرح وقتها زركوا كابتكالات أنا رح يقوم زركوا رزبنا كم يجينا ناخذ بصح مالنا حجة ميرانات نازنا برا كم يجينا نبصح حدا ناتن قصة إسكات خدي اتخال أي أفتي وسان وبتا أفتي قام وبتا كم كيادي كلا كابرح كزرلوا وبتاهات كأني نعزد اللي مدبات غير كام مسرح ينيرو توت النام علتي حجي بزمة سرتزي نزي نخنقبر حدا من محدارات تدلي تي الوتين نوزنا راوتن تكبيرنا مرأينا هذي انتينا غيرنا انت دايلنا حدا كل تهزبي ابتناي مختبر نقطه اب ساعاتون اب غزيون كابتت صبان عليك ما تصخو حزن ترخبي معريوم من السر تمرت بالعل توفاينتي اب زبوتا سرح كلن استاذ زباتا اب تمرتنا تمهارونا دالين بقبو مستوى ابالاتنا هنا نتحغاغزو نسرح زي تغبراو مغبار عوت نخون حغزومنا مال كابتم زتخطبو تم 700 تمهارو من بارم زحبراتو برهانه تغبارت مدب منطر تحيز زنبره شوتو كم زنن كله ازي عوت كم زنبره انصيروم اتو برهانه اموداتا امصاي كتابت نفين روبيلان بسرعه كوهاب مخان دحر مبرح اتم بزتفلالي مقنياتات ابز استخايله وفر زي تخطبو هصاناتن قلعن ابز قربوم تكالت عنا كختبو خم زخلو حبيروم اتي وطناتنا ات تسريح دولو انتي يمثل نزبل حيتو خمرسكا غبو يمثلان حجي انتايو قاش باركات سفح زبالي مسفحاتن مسرح كم مسخال اندلو بوتاتات جينا بقولي بوتاتنا نختابت قطرها شحوكا بيت ممرحي الزوهاب كاب 20 حدن كتاب 3 حدار يزبل نيرو حجي كن قالين ابتي رح يقوزلو بوتاتات جينا بحجي حبرتات بوصحهم اتم محدارات ابزوتات جينا تريفونا ديم وصلونا انا بزبلون بوتات ناخذو يخوت بلو مات زاغيت ناتنا ابزي حجستي تواصرتن ابت سرح كيدوم كعزوبو خم زرينا بتي زلو تارجت ويكاتي شفان كشفونا زقبانا نمره نايتن زاغيت بصحنا زلو كابتي صبيون لعلي كتابتا كايدن كم زلو رينا لنا وفر كتابت نفين روبيلان معدل فيتامين ان بدرجه هاجر كاب 21 كسب 30 حدر اب كل زباتات كم تخايده يفلت سوا كاب استفلالي زباتاتن بهراتن زمص تمهارو اب حدا حقيفه غون اكاديميون مياون تمرتم بسنه مغبار تخصصن برومتا يوم زو حسلان بايتا عبيت مخانا ولدي ابالات مبل 30 كلتن زوري هاغرا اغلغلت غليصم
እቶም ደቆም ንምርኣይ ካብ ሓደ ክሳብ 8 ታሕሳስ ሳዋ ዝበፅሑ ወለዲ ንኤሪና ዝሃቦ ርእይቶ መንግስቲ ብሞያን ትምህርትን ዝሰልጠኑ ዜጋታት ንምምልማል ቀዳምነት ሰሪዑ ንዘካይዶ ዘሎ ጻዕርታት ብምጓስ ደቆም ኣብ ሳዋ ዝጸንሕሉ ኣስታት ሓደ ዓመት ኣእምራዊ ኣካላውን ሞራላውን ዕብየቶም ዘደልልሉ ግዜ ምዃና ረድዮም ደቆም ኣብ ጥዕንኦምን ሞራሎምን ካብ ትጽቢቶም ንላዕሊ ከም ጸንሖምን ብኣለይቶምን መምህራኖምን ብዝግበረሎም ምንክብኻብ ድማ ኣብ ሓንቲ ናይ ሓባር ማኣዲ ብሓድነትን ምክብባርን ይመሃሩ ከም ዘለዉ ዝገለጹ ተመወለዲ ካብ ዓመት ናብ ዓመት ብዝምዝገብ ዘሎ ዕብየት ሳዋ ናብ ከተማ ክትልወጥ ከም ዝኽእላ ገሊጾም ተማሃሮ ጊዜኦም ብዝግባእ ተጠቒሞም ሃንቀውታ ህዝብን መንግስትን ከስምሩን ሃገሮም ከማዕብሉን ድማ ተላብዮም ኣብ መወዳእታ ኩሉ ዝምዝገብ ዘሎ ዕብየት ናጽነት ንምምጻእን ልኡላውነት ሃገር ንምውሓስን ዝሓለፉ ሰማዕታትና ንዘሰከሙና ሕድሪ ዝምልስ ከም ዝኾነ ሳዋ ድማ ዜግነታዊ ሓላፍነት እተሰክም መድረኽ ምትኽኻእ ስለ ዝኾነት ወለዲ ደቆም ብሓፈሻ ደቂ ኣንስትዮ ድማ ብፍላይ ሞራል ኣስኒቖም ናብ ሳዋ ክልእኹ ጸዊዖም ተማሃሮ ብወገኖም ህዝብን መንግስትን ኤርትራ መንእሰያት ናብ ዝለዓለ ደረጃ ንምብፅሖም ዘካይድዎ ዘለዉ ውህድ ጻዕሪ ብምድናቕ ኣብ ሳዋ ዝረኽቦ ኩልንተናዊ ዕድላት ብዝግባእ ተጠቒሞም ኣብ ረብሓኦምን ረብሓ ህዝቦምን ከውዕሉ ከም ዝጽዕሩ ኣነጺሮም ሃገራዊ ማሕበር ዓይነ ሱራን ኤርትራ መነባብሮ ኣባላቱ ንምውሓስ ይሰርሕ ከም ዘሎ ገሊጹ ወኪል ኤሪና ቢንያም ፍሳሐ ንዘዳለው ዜናዊ ጸብጻብ ሚካኤል ሓድጉ ከቕርቦ እዩ ሃገራዊ ማሕበር ዓይነ ሱራን ኤርትራ መነባብሮ ኣባላቱ ንምውሓስ ይሰርሕ ከም ዘሎ ብ8 ታሕሳስ ውሕስ መነባብሮ ስድራ ቤታት ዓይነ ሱራን ምርግጋጽ ኣብ ትሕቲ ዝብል ቴማ ምስ ኣባላቱ ኣብ ዘቃንዑ ርክብ ገሊጹ ኣብቲ ወኪል ኤውሮጳዊ ሕብረት ወከልቲ መሻርክቲ ኣካላት ኣባላት ማሕበርን ስድራ ዓይነ ሱራን ዝተረኽቡሉ ኣጋጣሚ ኣማሃር ሃገራዊ ማሕበር ዓይነ ሱራን ኤርትራ ኣቶ ገብረ መስቀል ፍሳሐ እቲ ማሕበር መነባብሮ ዓይነ ሱራን ንምምሕያሽ ምስ መሻርክቲ ብምትሕብባር ዝተፈላለዩ ፕሮጀክታት ከብግስ ከም ዝጸንሐ ጠቒሱ ጽጹይ መጽናዕቲ ብምግባርን ኩነታትን ዓቕምን ዓይነ ሱራን ብምግምጋምን ኣብ 2019 ምርጋጽ ውሕስ መነባብሮ ዓይነ ሱራን ብዝብል ፕሮጀክት ን100 ኣባላቱ ንምጥያስ መደብ ተታሒዙ ከም ዘሎ ሓቢሩ ሓላፊ ምምሕዳር ማሕበር ዓይነ ሱራን ኤርትራ መምህር ጉርጃ ተስፋ ስላሴ በወገኑ እቲ ማሕበር ጸገማት ኣባላቱ ንምቅላል ምስ መንግስትን መሻርክቲ ኣካላትን ብምዃን ዘካየዶ ንጥፈታት ዝምስክን ውፅኢት ከም ዝተረኽቦ ብምግላጽ ብቐጻሊ ብዝተገብረ ጎስጓሳት ኣብ ልዕሊ ዑረት ዝነበረ ድሑር ኣተሓሳስባ ተወጊዱ ስድራ ቤት ዓይነ ሱራን ደቆም ናብ ማኣዲ ትምህርቲ ክሰዱ ከም ዝበቑ ከም ውፅኢቱ ድማ ብርክት ዝበሉ ዓይነ ሱራን ኣብ ዝለዓለ ደረጃ ትምህርቲ ይበጽሑን ብዝተፈላለዩ ሞያታት ክምረቑ ከም ዝኽኣሉን ኣነጺሩ ኣብ መወዳእታ ተሳተፍቲ ሕብረተሰብ ንቕሓቱ በሪኹ ኣብ ልዕሊ ዓይነ ሱራን ዝግባእ ክብርን ሓግዝን ይገብር ምህላው ጠቒሶም ንዓይነ ሱራን ንምሕጋዝ ዝብገስ ፕሮጀክታት ካብ ብውልቂ ብጉጅለ ክኸውን ዝብልን ካልእን ርእቶታት ኣቕሪቦም ሃገራዊ ማሕበር ዓይነ ሱራን ኤርትራ ኣብ 1996 ዝተመስረተ ዘይመንግስታዊ ማሕበር እዩ መኮንን ሓበሬታን ጎስጓስን ሚኒስትሪ ምክልኻል ዝወደቦ ስልጠና ዝተኸታተሉ ካብ ክፍላተ ሰራዊት ምዕረባዊ እዝን ጉጅለ ባህሊ ኣውላንድ ዝተዋፅኡ 63 ስነ ጥበበኛታት ብ4 ታሕሳስ ተመሪቖም እቲ ንሓደ ወርሒ ዝተዋሃበ ስልጠና ኣብ ስነ ጽሑፍ ብሓፈሻ ድርሰት ኣወሳሳን ኣተኣላልያን ሙዚቃ ደርፊ ትልሂት ድራማን ስነ ምግባርን ዘተኮረ ኮይኑ እቲ ዕላማ ንዝተጠረየ ዓቕምታት ብምጉልባት መድረኽ ዝጠልቦ ኣድማዕ ስራሕ ንምዕያይ ከም ዝኾነ ኣብ መኮንን ሓበሬታን ጎስጓስን ሓላፊ ባህልን ስነ ጥበብን ሌተና ኮሎኔል ክብሮም ዓንደ ሚካኤል ሓቢሩ ስታፍ ምምሕዳር ምዕረባዊ እዚ ሌተና ኮሎኔል ክብሮም ኣብርሃ በወገኑ እቲ ስልጠና ኣካል ናይቲ ዓቕምታት ኣባላት ሓይልታት ምክልኻል በብዓውዶም ምምዕባል ዝወሃብ ሞያዊ ዕድላት ምዃኑ ጠቒሱ ሰልጠንቲ ንዝቐሰሞ ሞያ ከም መንጠረ ባይታ ተጠቒሞም ሓበራዊ ዕዮ ከማዕብሉን ብሉፅ ፍርያት ንምቕራብ ኣበርቲዖም ክሰርሑን ተላብዩ ቀፂሉ ዘቕርብ ብዕለታዊ ዜና ሃገራት ወፃኢ ንምክትታልኩም ደጊምና ብኽብሪ ንዕድም ዓመታዊ ዋዕላ መራሕቲ ውድብ ምትሕብባር ሃገራት ወሽመጥ ማለት GCC ብ9 ታሕሳስ ኣብ ከተማ ሪያድ ንግስነት ስዑድ ዓረብ ተቐኒዑ ንጉስ ስዑድያ ሳልማን ቢን ዓብደልዓዚዝ ኣብ መኽፈቲ ናይቲ ዋዕላ ኣብ ዘስምዑ መደረ ሃገራት ወሽመጥ ኣንጻር ኢራን ከምኡውን ግብረ ሽበራ ብሕብረት ክቃለሳ ፀዊዑ ኣባል ሃገራት ውድብ ዝኾነ ስዑድያ ኩዌት ዖማን ሕቡራት ኢማራት ዓረብ ባሕሬንን ቀጠርን ብቐንዱ ኣብ ፖለቲካ ነዳዲ ጉዳይ የመን ዝርከቦ ንኣባል ሃገራት ዞባ ብቐጥታ ጸልዩ ዝርከብ ጸጥታዊ ኩነታት ዞባን ፖሊሲታት ኢራንን ኣተኪሮም ከም ዘተ ይተሓቢሩ መንግስቲ ቀጠር ኣብቲ ናይ መራሕቲ ሃገራት
ዓመታዊ ዋዕላ ንሚኒስተር ጉዳያት ወፃኢ ብምልኣኹ ካብ ሃገራት ትውድብ ከቢድ ነቐፌታን ኩነኔን ወሪድዎ ይርከብ ካብ መፋረቅ 2017 ናትሒዘን ስዑድያ ሕብራት ኢማራት ዓረብን ግብፅን ቀጠር ንሽበራውያን ሓይልታት ከም ትድግፍ ብምኽሳስ ኣብ ልዕሊ ሓያሎ እገዳታት ከምኡን ናይ ባሕሪ ኣየርን ክርደና ኣጽኒዕን ከም ዘለዋ ይፍለጥ መንግስት ፈረንሳ ኣብ ቀረጽ ነዳዲ ንዝገበሮ ወሰኽ ብምቋም ኣብ ሰፊሕ ክፋል ሃገር ዝካየድ ዘሎ ህዝባዊ ተቃውሞ ብ8 ታሕሳስ ን4 ተኸታታሊ መዓልታት ከም ዝቐጸለ ኣብ ዝግለጸሉ ዘሎ እዋን ፕሬዚደንት ኢማኑኤል ማክሮን ህዝባዊ ተቃውሞታት ንምህዳእ ሎሚ 10 ታሕሳስ ምስ ማሕበራት ንግድን ሰራሕተኛታትን ርክብ ከካይድ ወጢኑ ከም ዘሎ ተገሊጹ ፕሬዚደንት ማክሮን ድሕሪ ትርክብ ምስ ሰመዝ ጸጥታውን ተመሳሳሊ ርክብ ከም ዘካይድ ዘቃልሓ ማዕከናት ዜናታ ሃገር ነቲ ጉዳይ ንምህዳእ ክውሰድ ተወጢኑ ንዘሎ ስጉምትታት ኣመልኪቱ መደረ ከስምዕ ትጽቢት ከም ዝግበር ይሕብራ ኣብዚ ናይ 8 ታሕሳስ ህዝባዊ ተቃውሞን ናዕብን ልዕሊ 136,000 ዜጋታት ሃገር ከም ተሳተፉ ዝገለጹ ጸብጸባት ሰልፈኛታት ምስ ኣባላት ጸጥታ ከም ተጋጨው ከም ውጽኢቱ ድማ ኣስታት 1200 ሰልፈኛታት ከም ተቐየዱ ተቃሊሑ ሚኒስትር ፋይናንስ ፈረንሳ እቲ ተኸታታሊ ህዝባዊ ናዕቢ ኣብ ልዕሊ ቁጠባት ሃገር ብቐሊል ክግመት ዘይክእል ዕንወት የውርድ ከም ዘሎ ክሕብር እንከሎ ሚኒስትር ፍትሒ ፈረንሳ ድማ ኣብ ልዕሊ ዕንወት ዘውረዱን ኣንጻር ኣኽበርቲ ጸጥታ ዝተወደቡን ሰልፈኛታት ተሪር መቕጻዕቲ ክብየን ምዃኑ ኣጠንቂቑሎም ኣብ ፈረንሳ ዋጋ ሃለኽቲ ነገራት ብምውሳኹን መንግስቲ ትሑት መነባብሮ ንዘለዎም ዜጋታት ክገብሮ ዝጸንሐ ደገፍ ብምቑራጹን ዜጋታት ቁጥዖም ክገልጹ ምጽንሖም ይፍለጥ ኣብዚ ሓለፈ ሰሙን መንግስቲ ፈረንሳ ምስ ወከልቲ ሰልፈኛታት ድሕሪ ዘካየዶ ርክብ እቲ ህዝባዊ ናዕቢ ኣላዓይሉ ዘሎ ውጥን ምውሳኽ ቀረጽ ነዳዲ ን6 ዋርሕ ክውንዘፍ ምዃኑ ወሲኑ ምንባሩ ዝፍለጥ ኮይኑ እንተኾነ ግን ሰልፈኛታት እዚ እውን ኣኻሊ ከም ዘይኮነ እዮም ዝገልጹ ዘለዉ ኣብ ደቡባዊ ምዕራብ ሕብራት መንግስታት ኣሜሪካ ኣብ ዝሓለፈ መዓልታት ዝተወሰተ ህቡባዊ ውርጪ ከቢድ ማሕበራዊ ጸገማት ከም ዘኸተለ ተሓቢሩ በቲ ህቡባዊ ውርጪ ኣዕኑድ መስመራት ሓይሊ ኤሌክትሪክ ብምውዳቑን ትካላት መመንጫዊ ጸዓት ስርሑ ከቋርጽ ብምግዳዱን ልዕሊ 380,000 ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፋ ተገሊጹ ብዘይካዚ ሓያሎ መዓርፎ ነፈርቲ ስርሑ ከቋርጽ ብምግዳዱ ብኣማይ ዝቑጸር በረራታት ክስረዝ እንከሎ መስመራት መጓዓዝያ ባቡርን ቀንዲ መስመራት ጽርግያን ብዝወረደ በረድን ዝወደቐ ኣግራብን ብምኽርዳኑ ተወሳኺ ጸገማት ስዒቡ ከም ዘሎ ተሓቢሩ ሰመዚ ሲቪላዊ ድሕነት ኣሜሪካ እቲ ሕማቕ ኩነታት ኣየር ዘኸተሎ ሓደጋታት ንምውጋድ ዜጋታት ብዝተኻእለ ኣብ ኣባይቶም ክጸንሑ ጸዊዖም ኣለዉ ክፍለ ሃገራት ካሮላይና ጆርጅያ ኣላባማ ቴኔስን ቨርጂንያን በቲ ሕማቕ ኩነታት ኣየር ታህስየን ዘለዋ እየን እስራኤል ገላልያታት ምንቅስቓስ ሓማስ ንምዕናው ብዝብል ምኽንያት እተካየዶ ዘላ ሓድሽ ወተሃደራዊ ምንቅስቓስ ንጸጥታ ናይቲ ዞባ ባዕልታ ዝጸሉ ምዃኑ ፕሬዚደንት ሩስያ ቭላድሚር ፑቲን ሓቢሩ ፕሬዚደንት ፑቲን ብ8 ታሕሳስ ምስ ቀዳማይ ሚኒስተር ቤንያሚን ነታንያሁ ኣብ ዘካየዶ ናይ ቴሌፎን ርክብ እቲ ወተሃደራዊ ንጥፈታት ኣብቲ ከባቢ ሓድሽ ወጥሪ ከይፈጥር ዘለዎ ስጋኣት ገሊጹ ምንቅስቓስ ሓማስ ካብ ሊባኖስ ናብ ግዛእታ ዝኣቱ ገሌራታት ከም ዝሃነፀ እትሕብር እስራኤል ነቲ ገሌራታት ንምዕናው ገዚፍ ሰራዊት ኣዋፊራ ከም ዘላ ጸብጻባት ይጠቕሱ ይኹን እምበር እቲ ስጉምቲ ኣብ 2006 ናብ መንጎ ሰራዊት እስራኤልን ምንቅስቓስ ሓማስን ዝተወልዐ ውግእ ዝቕስቅስ ምዃኑ እዮም ወተሃደራውያን ተንተንቲ ዝሕብሩ ሓማስ እስራኤል ትገብሮ ዘላ ወተሃደራዊ ንጥፈታት መልሰ ግብሪ እንተሂብሉ ሓያል ወጥሪ ከይኽሰት እቶም ተንተንቲ ስጋቶም ይገልጹ ሓይሊ ባሕሪ ኢራን ኣብ ከባቢ ህንዳዊ ውቅያኖስ ገዚፍ ወተሃደራዊ ልምምድ ከካይድ ምዃኑ ፍሊጡ ኣብቲ ኣብ ቀረባ መጻኢ ከም ዝጅመር ዝተሓበረ ልምምድ ኣሽሓት ወተሃደራት ብርክት ዝበላ ሳብማሪናትን ካልእ ዓበይቲ ኣጽዋርን ክሳተፍ መደብ ኣሎ ዕላማ እቲ ኣብ 2 ሚልዮን ትርቢዒት ኪሎ ሜትር ዝካየድ ልምምድ ወተሃደራዊ ዓቕሚ ኢራን ንምጉልባት ምዃኑ ማዕከናት ዜና ንሰመዚ ምክልኻል ሃገር ብምጥቃስ ኣቃሊሐን ኢራን ኣብ ዝሓለፈ ቀረባ ኣዋርሕ ዘመናውያን ነፈርትን መራኸብን ውግእ ናብ መሳርዕ ምክልኻላ ከም ዝጸንበረት ይግለጽ እዚ ወተሃደራዊ ገስጋስ ንጸጥታ ካልኦት ሃገራት ባዕልታ ከም ዘይጸሉ ሰበ ስልጣን ኢራን ሓቢሮም ኣለዉ ብ8 ታሕሳስ ኣብ ደቡባዊ ምዕራብ ሜክሲኮ ሓያል ምንባሩ ዝተገልጸ ነጥጊ እሳተ ገሞራ ተኸሲቱ በቲ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ ኣሽሓት ነበርቲ ናይቲ ከባቢ ከም ተመዛበሉ ሰመዚ ሜክሲኮ ሓቢሮም
بزيك عزيتي نوتجي صعق تكن دورانان بمفتار أكبابيو بكلا كم زسعبين أي قربات عزب تجليتهم كيلاتات السنمدري اتحادقات داق ما يكخصت كم زخل بمئات نبرتين جزيو عب وحس كبابي كتصنحو التحساسي ومعلوم زي خبركم تحت تلتي زينا وشتن وصعنا بزي تزازيم لهم استرفوا مدبات اير تي في سلام سلام كم يتعكم كبرات عزب تعرضوا زينا سبورت ونو زينا زنبلكم ميكائيل حرقوم ኤርትራውያን አትሌታት ኣብ ዝሓለፈ ቀዳሚ ሰንበት ኣብ ዝተፈላለዩ ውድድራት ብምስታፍ ኣተባብዓ ውፅኢት ኣመዝጊቦም ኤርትራዊ አትሌት መራዊ ከሰት ኣብ ታይዋን ማራቶን ተሳቲፉ ኣብዚ ውድድር እዚ ሳልሳይ ተርታ ብምሓዝ ዓባዓዊ ዘመዝገበ መርሃዊ ንውድድሩ ብ2 ሰዓት 17 ደቂቕን ሓደ ካይትን ክዛዝሙ ከሎም ነዚ ናይ ማራቶን ውድድር ኣርዓዶም ጥዑማይ ደጌፋን ረጌሳ መንዳይን እዮም ብ2:16:59 2:17 ቀዳማይ ካላይን ኮይኖም ተዓዊቶምሉ መሰረት ተመዝገበ ጊዜ መርሃው ክሳብ መወዳት ሓያ ርብርብ ከም ዘካየደን ኣብ ሓፂር ርሕቀት ኣብ ዝተኻየደ ሽኳ ከም ዝተቐደመን ክፍለጥ ተኻይሉሎም እዚ ከምዚ ኒኮላ አትሌት ጸጋይ ጥዑማይ ኣብ ጓንጉዞ ማራቶን ናይ ቻይና ብምስታፍ ራብዓይ ተርታ ሒዙ ኣብ ዝልዑል ተወዳዳሪነት ዝተራእየሉ ውድድር ዕዉት ሞሮካዊ መሓመድ ዜን ኮይኑ ዜን ንውድድሩ ብ2 ሰዓት 10 ደቂቕን 43 ካይትን ክዛዝሙ ከሎ ራብዓይ ተርታ ዝሓዘ ጸጋይ 10 ካሊእ ጥራይ ድሒሩ 2:10:53 ካሊእ ታሪሙ ኣብዚ ውድድር እዚ ጸጋይ ናይ ውልቁ ናይ ግዜ ማራቶን ኣማሒሹ ዝበለጸ ሰዓት ጸጋይ ኣብ ማራቶን ዝነበረ 2:10:42 ኮይኑ ነዚ ግዜ እዚ ብኣስታት 3 ደቂቓ ማሒሽወሎም ጸጋይ ኣብ ጓንጉዞ ማራቶን ዝሃርሞ ግዜ ኣብዚ ዓመት እዚ ዝበለጸ ሻርሻይ ግዜ ኮይኑ ተመዝጊብሎም ኣብዚ ዓመት እዚ ካብ ኤርትራውያን አትሌታት ዝበለጸ ናይ ማራቶን ግዜ ዘመዝገበ አትሌት ሳሙኤል ጸጋይ ኣብ ቫሌንሲያ ማራቶን ኮይኑ 2 ሰዓት 8 ደቂቕን 20 ካሊትን ግዜ ከም ዘመዝገበ ይፍለጥ ክለብ ኣስፔኮ ኣብ ቻይና ኣብ ዝተኻየደ ናይ ክልተ መድረኻት ውድድር ብምስታፍ ዓባዓወት ኣመዝጊባ بقدام ما بزت خايد ناي 8 كيلومتر ناي قداماي مدرخ وددر تقدادم تاسبيكو ازيو بلص بقعاتهم انصبارقهم داوت يمانا قديمون عبا جوجل رحرحوا بمخار ناي حدا دقن 3 كاليتين فيلي بمنصاف ناي مدرخ عوت كمزغبن كلهم نعو تقتيلهم دما ارون دبرصين هنوك مولبران كالاين سال سنتر تحيزهم ابزا مدرخ زيا ناهم لاكن ابيل تولمدن ام بل 15 كمون 16 ترتايم تسريعهم تمال سنبت ابزت خايد ناي كالاي مدرخ وددر دما 19 تقدادم بحبار كساف فصام بصحهم نظام مدرخ زيا تشايناوي يوكيني كعوة الله زغونه ጊዜ زي كسر دما هناك مولبران كالاي ارون دبرصين مبل 13 داوت يمان مبل 16 كلتا دقن 40 كلتن كايتن زدحره ناهم ملاكم مبل 36 11 دقن 66 كايت زدحره ابيل تولمدن دما مبل 50 ترتاحيزوم بعف شاب ناي كلتا مدرخات وددر 3 تقدادنتي اسبيكو داوت يمان ارون دبرصين هناك مولبران تعوت كخون خلو بدمبر نطبي هناك مولبران تشلام كخون كلو داوت يمانن تشايناوي يوكينيون سالساي ترتاحيزوم بدرجة عقانتا كلاب اسبيكو قبل الزود درزي كتكون بغيام. ببرات عزب تعرض زينا سبورت سابزي فتسام. سلام.